ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 4 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታት ክፍልም። ኣብ ንኡስ ዞባ ጊንዳዕ ዝምድና ወለዲ፣ ተምሃሮን መምህራንን ክሕይል ጻውዒት ቀሪቡ። ኣብ ንኡስ ዞባ ዓረዛ ብርሰት ኣግራብ ንምግታእ ዕቱብ ስጉምታት ይውሰድ ኣሎ። ኣብ ንኡስ ዞባታት ማይ ምነን ዓዲ ቀይሕን ወፈራታት ምዕቃብ ማይን ሓመድን ተሰላሲሉ። ኣብ ኣሜሪካ ብኮሮና ቫይረስ ናይ ዝተለኽፉ ሰባት ጠቕላላ ቁጽሪ ናብ 40 ሚልዮን ተጸጋጊዑ። ሩስያ ከተካይዶ ወጢና ዘላ ወተሃደራዊ ልምምድ ኣብ ኪዳን ሰሜን ኣትላንቲክ ኔቶ ስግኣት ፈጢሩ። እስራኤል ኣብ ልዕሊ ዒላማታት ሰራዊት ሶርያን ኢራንን፣ ሶርያ ብወገና ናብ ግዝኣት እስራኤል መጥቃዕቲ ሚሳይል ኣካይደን። ዝርዝር ዜና። ኣብ ንኡስ ዞባ ጊንዳዕ ኣብ መስርሕ ምምሃርን ምስትምሃርን ዝሓሸ ውጽኢት ንኽምዝገብ ዝምድና ወለዲ፣ ተምሃሮን መምህራንን ክሕይል ብ28 ነሓሰ ኣብ ዝተኻየደ ገምጋም ጻውዒት ቀሪቡ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ገብረየሱስ መለስ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2019-2020 መጠን ምሕላፍ ኣብ መባእታ 86 ሚእታዊት፣ ኣብ ማእከላይ ደረጃ 78 ሚእታዊት፣ ኣብ ካልኣይ ደረጃ ድማ 83 ሚእታዊት ምንባሩ ጠቒሱ፣ ተሳትፎ ደቂ ኣንስትዮ ኣብ ሰለስቲኡ ደረጃታት ብገምጋም 43 ሚእታዊት ከም ዝኾነ ሓቢሩ። ምስ ኩነታት ለበዳ ኮቪድ-19፣ ሰበኽ ሳግማዊ መነባብሮን ትሑት ምክትታል ወለድን ልዕሊ 1000 ተምሃሮ ከም ዘቋረጹ ዝገለጸ መምህር ገብረየሱስ፣ ኣብ ሃገራዊ መልቀቒ ፈተና ካልኣይ ደረጃ ካብ ዝተሳተፉ ተምሃሮ 18 ናይ ዲግሪ፣ 18 ናይ ዲፕሎማ፣ 49 ድማ ናይ ሰርቲፊኬት ነጥቢ ከም ዘምጽኡ ብምብራህ፣ መደባት ዓረዮትን ትምህርቲ ንዓበይትን ዘተባብዕ ውጽኢት ይርከቡ ከም ዘሎ ገሊጹ። ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ መሰረታዊ ትምህርቲ መምህር ዓሊ ኣሕመድ ብወገኑ፣ ንዘሎ ዋሕዲ መምህራን ኣብ ግምት ብምእታው ኣብ ውሽጢ እቲ ዞባ መቕርሒ ክግበር ምዃኑ ብምብራህ፣ ጠንቂ ምቁራጽ ተምሃሮ ተለልዩ ፍታሕ ንምንዳይ ኣብ ዝካየድ ጻዕሪ ተራ ኣመሓደርቲ ከባቢ ክዓዝዝ ተላብዩ። ተሳተፍቲ ብግዲኦም፣ ብዝተፈላለየ ምኽንያታት ዝዓነዋ ኣብያተ ትምህርቲ ቅልጡፍ ጽገና ክግበረለን፣ ምስ ትካላት ስሩዕ ትምህርቲ ተጸጊዐን ኣገልግሎት ዝህባ ኮማዊ መዋእለ ህጻናት ንዐአን ዝኸውን ህንጻታት ክስርሓለን፣ ከምኡውን ሓምላይ ክለባትን ኣብያተ ንባብን ክሰፍሕ ዝብሉ ርእይቶታት ኣቕሪቦም። ኣብ ንኡስ ዞባ ጊንዳዕ ኣብ ቅድመ ትምህርቲ ክሳዕ ካልኣይ ደረጃ ዝተዘርግሓ ልዕሊ 15,000 ተምሃሮ ዘእንግዳ 35 ኣብያተ ትምህርቲ ኣለዋ። ኣብ ንኡስ ዞባ ዓረዛ ብርሰት ኣግራብ ንምግታእ ክውሰድ ዝጸንሐ ስጉምታት ዘተባብዕ ውጽኢት ስለ ዝተረኽቦ ብዝሓየለ ከም ዝቕጽል ይግለጽ ኣሎ። ወኪል ኤሪና ገብረሂወት ዮሴፍ ንዘዳለዎ ዜናዊ ጸብጻብ ኣዜብ ብርሃነ። ኣብ ንኡስ ዞባ ዓረዛ ጎኒ ጎኒ እቲ መደባት ምግራብ ንምድንፋዕ ዝካየድ ዘሎ ጻዕሪ፣ ብርሰት ኣግራብ ንምግታእ ዕቱብ ስጉምትታት ይውሰድ ከም ዘሎ ጨንፈር በዓል ስልጣን ኣግራብን እንስሳ ዘገዳምን ገሊጹ። ኣብ ዝሓለፉ ሸሞንተ ኣዋርሕ ብዝተኻየደ ናይ ምቁጽጻር ንጥፈታት፣ ብዘይሕጋዊ ኣገባብ ጸልማት ጉልባብ ብምግባር ብመጽዓኛ ናብ ማይ ድማ ዓረዛን ካልኦት ከተማታትን ክኣቱ ዝፈተነ 420 ኩንታል ዕንጨይትን 400 መሸማዕ ፈሓምን ከም እተታሕዘ ሓላፊ እቲ ጨንፈር ኣቶ መሓመድ ጌታ ፊሊ ሓቢሩ። እቲ 10 ካብ ሚእቲ ካብዚ ከባቢ ንኡስ ዞባ ዓረዛ እዩ፣ ማለት ካብ ኣግማል ካብ ኣድጊ ዝተኣከበ እዩ። ስለዚ እዚ ድመስል እቲ ዕንጨይቲ ብርሰት ኣግራብ እቲ ዝበዝሕ 90 ካብ ሚእቲ ናይ ጋሽ ባርካ ብመንገዲ ኬላ ቡልቂ ዝሓለፈ ምዃኑ ኢና ከነረጋግጽ ንደሊ። 420 ኩንታል ዕንጨይቲ እዩ ተሃጊሩ። ፈሓም 359 መሸማዕ እዩ ተሃጊሩ ዘሎ። እቲ በብእዋኑ ዝተታሕዘ ዕንጨይትን ፈሓምን 90 ሚእታዊት ካብ ዞባ ጋሽ ባርካ፣ ዝተረፈ 10 ሚእታዊት ድማ ካብ ንኡስ ዞባ ዓረዛ ዝነቐለ ምዃኑ ብምጥቃስ፣ ነዚ ኣብ ሃብቲ ገረብ ዓቢ ስምብራት ዘለዎ ተግባራት ንምግታእ ሕብረተሰብ ምክትታሉን ምትሕግጋዙን ከዕዝዝ ተላብዩ። ቅድሚ 2020 ዝነበረ ብርሰት ኣግራብ ካብኡ ንነጀው ዘሎ እንድሕር ኣነጻጺርናዮ፣ ናይ ብሓቂ ኣብዚ 2021 ናብ ዝሓሸ ደረጃ ኢና መጺና ዘለና። ኩለን ዓድታት፣ ኣመሓደርቲ ከባቢ፣ ኣናበርቲ ዓዲ፣ ሓለዋ ኣግራብ ዓድታት ጎስጓስ እናተገብረ እናተረዳዳእና፣ ነቶም ኮነ ኢሎም ኣብ ምብራስ ኣግራብ ናብ ሕጊ እናቕረብና እናቐጻዕና፣ ናብቲ ንቡር ንምብረስ ጻዕርታት ነካይድ ኣለና። እዚ ከምዚ ኢሉ እንከሎ፣ ኣግራብ ከብርሱ ኣብ ልዕሊ ዝተረኽቡ ብዝተወሰነ ገንዘባዊ መቕጻዕቲ ብጠቕላላ ልዕሊ 2.5 ሚልዮን ናቕፋ ናብ ካዝና መንግስቲ ከም ዝኣተወ ዝሓበረ ኣቶ መሓመድ ጌታ፣ ብዝካየድ ዘሎ ዝተወሃሃደ ጎስጓሳትን ምክትታልን ምብራስ ኣግራብ ኣብዚ ዓመት እዚ ብኣስታት 70 ሚእታዊት ከም ዝነከየ ኣፍሊጡ። ጨንፈር በዓል ስልጣን ኣግራብን እንስሳ ዘገዳምን ኣብ መወዳእታ፣ ኩለን ዓድታት ንዘለወን ሃብቲ ገረብ ኣብ ምዕቃብን ብውሑስ መንገዲ ኣብ ምጥቃምን ብንቕሓት ክዋስኣ ተላብዩ። ኣብ ዞባ ደቡብ ንኡስ ዞባታት ማይ ምነን ዓዲ ቀይሕን ወፈራታት ምዕቃብ ማይን ሓመድን ከም ዝተሰላሰለ ወኪላት ኤሪና ሓቢሮም። ኣብ ንኡስ ዞባ ማይ ምነ ዝነጥፉ ልዕሊ 70 ሰራሕተኛታት ትካላት መንግስቲ ብ24 ነሓሰ ብዘካየድዎ ማእቶታዊ ስራሕ ብውሕጅ ዝተበላሸወ ከባቢታትን ትሕተ ቅርጽን ከም ዝጸገኑ እቲ ሓበሬታ ብተወሳኺ ኣፍሊጡ። እዚ ከምዚ ኢሉ እንከሎ፣ ወነንቲ 46 ትካላት ወሃብቲ ኣገልግሎት ኣብ ንኡስ ዞባ ዓዲ ቀይሕ ወፈራ ምትካል ፈልስታት ኣካይዶም። ኣብቲ ብማሕበር ወሃብቲ ኣገልግሎት ተወዲቡ ብ31 ነሓሰ ኣብ ኣስሓርቲ ዝተባህለ ቦታ ዝተኻየደ ናይ ክልተ መዓልቲ ማእቶት፣ 280 ጉዳጉዲ ተዃዒቱ ፈልስታት ኣግራብ ከም ዝተተኽሎ ኣቦ መንበር ማሕበር ወሃብቲ ኣገልግሎት ኣብቲ ንኡስ ዞባ ኣቶ ሃብተ ገብርኤል ኣስፍሃ ገሊጹ። ኣብ ንኡስ ዞባ ጾሮና ብሰፊሕ ተሳትፎ ህዝቢ፣ ተምሃሮ፣ ወሃብቲ ኣገልግሎት ትካላትን ሰራሕተኛታት ትካላት መንግስትን ብዝተሰላሰለ ወፍሪ ሓምላይ ልምዓት 2500 ፈልስታት ኣግራብ ከም ዝተተኽለን ሰፊሕ መሬት ከም ዝተፈወሰን ወኪል ኤሪና ሓቢሩ። እቲ ኣብ ፊሾ ዝተባህለ ቦታን ኣብ ማእከላይ ደረጃ ቤት ትምህርትን ዝተተኽለ ኣግራብ ኣብቲ ዝድለ ደረጃ ክበጽሕ ምእንቲ ብኮም ደረጃ ክትትልን ክንክንን ክግበረሉ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣዘኻኺሩ። ነፍሲ ወከፍ ወሃቢ ኣገልግሎት ትካል ሸውዓተ ፈልሲ ከም ዝተኸለን ብሓላፍነት ከም ዝከታተሎ ከም ዝተገብረን ዝሓበሩ ወደብቲ ናይቲ ወፈራ፣ ዝካየድ መደባት ምግራብ ብኸምዚ መልክዕ ምስ ዝተሓገዘ ዝሓሸ ውጽኢት ከም ዝርከቦ ኣፍሊጦም። ዝኸበርኩም ተኸታተልትና፣ ዜና ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣብ ሕቡራት መንግስታት ኣሜሪካ ብኮሮና ቫይረስ ናይ ዝተለኽፉ ሰባት ጠቕላላ ቁጽሪ ናብ 40 ሚልዮን ተጸጋጊዑ። እቲ ኣሃዝ ናብዚ ደረጃ እዚ ዝደየበ፣ ኣብ ዝሓለፈ ሸውዓተ መዓልታት ልዕሊ 1.4 ሚልዮን ሓድሽ መልከፍቲ ከም ዝተመዝገበ፣ ቀንዲ ጠንቂ ናይዚ ድማ ጂር ዴልታ ምዃኑ ኣብ ዝግለጸሉ ዘሎ እዋን እዩ። እዚ ከምዚ ኢሉ እንከሎ፣ ቁጽሪ ዝሞቱ ናብ ልዕሊ 645,000 ከም ዝዓረገ ዝገለጹ ክኢላታት ጥዕና እታ ሃገር፣ ንምቁጽጻሩ ተሪር ስጉምታት ክውሰድ ይጽውዑ ኣለዉ። ብኻልእ ወገን፣ ኣብ ኣሜሪካ ዝምዝገብ ዘሎ ልዑል መጠን መልከፍቲ ዝጠንቁ፣ ጽቡቕ ገስጋስ ከመዝግብ ዝጸንሐ ቁጠባን ዕድላት ሽቕለትን ኣብ ዝሓለፈ ወርሒ ነሓሰ ብኣሉታ ከም ዝተጸልወ ተቓሊሑ። ኣብ ዝሓለፈ ወርሒ ሓምለ፣ ቁጠባ እታ ሃገር ጽቡቕ ገስጋስ ብምምዝጋቡ፣ ልዕሊ 1.1 ሚልዮን ዕድላት ሽቕለት ከም ዝተኸፍተ ዝጠቐሱ ጸብጻባት፣ ኣብ ወርሒ ነሓሰ 235,000፣ ማለት 21 ሚእታዊት ጥራይ ከም ዝነበረ ገሊጾም። ፕሬዚደንት ጆ ባይደን ኣብ ዝሃቦ መግለጺ፣ ቀንዲ ጠንቂ ናይዚ ቁጠባዊ ምንቁልቋል ጂር ዴልታ ዝጠንቁ መልከፍትን ንሱ ዝፈጠሮ ዘይምትእምማንን ምዃኑ ሓቢሩ። ሩስያ ኣብ ቀዳማይ ፍርቂ ናይዚ ወርሒ መስከረም ከተካይዶ ወጢና ዘላ ሰፊሕ ወተሃደራዊ ልምምድ፣ ኣብ ኪዳን ሰሜን ኣትላንቲክ ኔቶን ጎረባብታ ሃገራት ኤውሮጳን ስግኣት ከም ዝፈጠረ ተቓሊሑ። ዋና ጸሓፊ ኔቶ ጄንስ ስቶልተንበርግ ትማሊ 3 መስከረም ኣብ ዝሃቦ ጋዜጣዊ መግለጺ፣ ሩስያ ብዛዕባ ኣብቲ ልምምድ እተሳትፎ ብዝሒ ሰራዊትን ኣጽዋርን፣ ከምኡውን ዓይነት እተካይዶ ልምምድ ምሉእ ሓበሬታ ክትህብ ጸዊዑ። ሩስያ ኣብዚ ልሙድ ዓመታዊ ልምምድ ብዓሰርተታት ኣሽሓት ዝቑጸር ሰራዊት እኳ ከተሳትፍ እንተጸንሐት፣ ሓደ ሲሶ ናቱ ጥራይ ብወግዒ ክትእውጅ ምጽንሓ እዩ ኪዳን ሰሜን ኣትላንቲክ ኔቶ ዝወቅስ። እንተኾነ ግን፣ ኔቶን መላፍንቱ ሃገራት ባልቲክን ዝተፈላለየ ቅጽል ኣስማት ዝተዋህቦ ተኸታታሊ ወተሃደራዊ ልምምዳት ኣብ ወሰናስን ዶባት ሩስያ ከካይዳ ምጽንሐን ዝሕብሩ ጸብጻባት፣ ካብ ምጅማር ወርሒ መጋቢት ክሳዕ ወርሒ ሓምለ ዝተኻየደን ስትራቴጂያውያን ደብደብቲ ነፈርቲ ኣሜሪካ ዝተሳተፍኦን ድማ ሓደ ካብኡ ምንባሩ ይዝክሩ። ሩስያ ንተኸታታሊ ልምምዳት ኔቶን መላፍንቱ ሃገራት ባልቲክን ተኹታኹ ክትብል ክትቃወሞ ምጽንሓ ዝፍለጥ እዩ። እዚ ከምዚ ኢሉ እንከሎ፣ ሩስያ ንስትራቴጂያዊ ቁጠባዊ ኮሪደር መስመር መጓዓዝያ ባሕሪ ባልቲክ፣ መስመር መጓዓዝያ ባሕርን ኣርክቲክ ንኣገልግሎት ክፉት ንምግባሩ ትሰርሕ ከም ዘላ ፕሬዚደንት ቭላድሚር ፑቲን ሓቢሩ። ፕሬዚደንት ፑቲን ካብ 2 መስከረም ኣብ ከተማ ቭላዲቮስቶክ ኣብ ዝቃናዕ ዘሎ ቁጠባዊ ዋዕላ ኣብ ዘስምዖ መደረ እዩ ነዚ ቁጠባዊ ትልሚ ሃገሩ ገሊጹ። ሩስያ በቲ መስመር ሰሜናዊ ባሕሪ ዝጽዋዕ ኣርክቲካዊ ወሰናስና ንዝካየድ ንግዳዊ ምንቅስቓስ ካልኦት ሃገራት ከም ዘይትጻረር ዝጠቐሰ ፕሬዚደንት ፑቲን፣ ንከተማታት ቭላዲቮስቶክን ሴንት ፒተርስበርግን ዘራኽብ መስመር መጓዓዝያ ባሕሪ ክፉት ንምግባር ሰፊሕ ትሕተ ቅርጻዊ ስርሓት ክካየድ ምዃኑ ኣፍሊጡ። ምኽፋት ናይዚ መስመር ልዑል ቁጠባውን ስትራቴጂያውን ኣገዳስነት ከም ዝህልዎ ይሕበር። ትማሊ 3 መስከረም እስራኤል ኣብ ልዕሊ ኣብ ከባቢ ከተማ ደማስቆ ዝርከብ ዕላማታት ሰራዊት ሶርያን ኢራንን፣ ሶርያ ብወገና ናብ እስራኤል ናይ ሚሳይል መጥቃዕታት ከም ዘካየዳ ተሓቢሩ። ወግዓዊት መደበር ቴሌቪዥን ሶርያ ኣብ ዘቃልሓቶ ዜናዊ ጸብጻብ፣ እቲ ብእስራኤል ዝተኻየደ መጥቃዕቲ መብዛሕትኡ ዕላምኡ ከይወቕዐ ብሓይልታት ምክልኻል ኣየር ከም ዝበርዓነ ብምጥቃስ፣ ንዋታዊ ዕንወት ከም ዘውረደ ግን ኣፍሊጣ ኣላ። እታ መደበር ቴሌቪዥን እቲ ብእስራኤል ዝተተኮሰ ሚሳይል እናበርዓነት ዘርኢ ተንቀሳቓሲ ስእሊ እውን ዘርጊሓ እያ። እስራኤል ነዚ ኣብ ልዕሊ ሶርያ ዘካየደቶ መጥቃዕቲ ሚሳይል ብክሊ ኣየር ሊባኖስ ከም ዝፈጸመቶ ዝገለጹ ሰብ መዚ ምክልኻል ሊባኖስ ተቓውሞኦም ገሊጾም ኣለዉ። እስራኤል ብወገና እቲ ካብ ሶርያ ዝተኻየደ መጥቃዕታት ሚሳይል ኣብ ከባቢ ማእከላይ ባሕሪ ከም ዘበርዓነቶ ኣፍሊጣ። እስራኤል ኣብ ሶርያ ንዝርከብ ዒላማታት ኢራንን ዕጡቕ ሓይሊ ሒዝቡላህን መጥቃዕታት ከተካይድ እዚ ናይ ፈለማ እኳ እንተዘይኮነ፣ ሶርያ ናይ ሚሳይል መጥቃዕቲ ናብ እስራኤል ከም ዘካየደት ክቃላሕ ግን ሳሕቲ ምዃኑ ይሕበር። እዚ ምዕባለታት እዚ ነቲ ኣብ ዞባ ማእከላይ ምብራቕ ዘሎ ምትፍናን ብሓፈሻ፣ ነቲ ኣብ መንጎ እስራኤልን ኢራንን ዘሎ ድማ ብፍላይ ዘዕርጎ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝእምቱ። ኣብ ደቡባዊ ክፋል ዲሞክራሲያዊት ሪፓብሊክ ኮንጎ ኣብ ዕደና ኣልማዝ ዝነጥፍ ብሕታዊ ኩባንያ ብዝፈጠሮ ብከላ ምንጪ ማይ ከቢድ ተባሂሉ ዝተገልጸ ሰብኣዊ ክሳራታት ምውራዱ ተሓቢሩ። ሚኒስትሪ ኣከባቢ ኣብ ዘውጽኦ መግለጺ፣ እቲ ብከላ ካብ ትካል ዕደና ኣልማዝ ብዝተፈጥረ ላሕኲ መርዛም ባእታታት ከም ዝሰዓበ ብምጥቃስ፣ ዛጊት 12 ሰባት ከም ዝሞቱ፣ ልዕሊ 4500 ድማ ብጽኑዕ ከም ዝሓመሙ ኣፍሊጡ። እቲ ናይ ዕደና ትካል ኣብ ዝነጥፈሉ ከባቢታት ዘሎ ፈለግ ሕብሩ ናብ ቀይሕ ከም ዝተቐየረ ዝሓበረ እቲ ሚኒስትሪ፣ ብዙሓት ዓሳታትን ካልኦት እንስሳታትን እውን ከም ዝሞቱ ብምጥቃስ፣ ነበርቲ ማይ እቲ ፈለግ ከይጥቀሙን ፍርያት ናይቲ ፈለግ ከይምገቡን ትእዛዝ ኣመሓላሊፉ ኣሎ። ነቲ ናይ ዕደና ንጥፈት ዘመሓድር ኣብ ኣንጎላ ዝመደበሩ ብሕታዊ ትካል ዕደና ኣልማዝ፣ ብዛዕባ እቲ ተኸሲቱ ዘሎ ብከላን ዘውረዶ ሰብኣዊ ክሳራታትን ዝሃቦ መግለጺ እኳ እንተዘየለ፣ ሚኒስትሪ ኣከባቢ ዲሞክራሲያዊት ሪፓብሊክ ኮንጎ ግን ካሕሳ ክኸፍል ከም ዝሕተት እዩ ኣፍሊጡ ዘሎ። ኣብ ርሑቕ ከባቢታት ኣፍሪቃ ዝካየድ ዕደና ጸጋታት ብዘስዕቦ ብከላ፣ ሰብኣዊ ክሳራታትን ኣከባቢያዊ ዕንወትን ከም ዝወርድ ጸብጻባት የነጽሩ። ኣብ ከተማ ኦክላንድ ኒውዚላንድ ብ2 መስከረም ኣብ ውሽጢ ሓደ ትካል መሸጣ ኣቑሑ ብዝተፈጸመ መጥቃዕቲ ስሕለት ሸውዓተ ሰባት ከም ዝቖሰሉ ተሓቢሩ። ነቲ መጥቃዕቲ ፈጺሙ ዝተባህለ ወዲ 32 ዓመት ስሪላንካዊ መበቆል ዘለዎ መንእሰይ ፖሊስ ብዝተኮስዎ ጠያይቲ ከም ዝተቐትለ ተቓሊሑ። ቀዳመይቲ ሚኒስተር ኒውዚላንድ ጃሲንዳ ኣርዴርን ፈጻሚ ናይቲ ሽበራዊ መጥቃዕቲ ምስ ዳዕሽ ብዝነበሮ ምትእስሳርን ጥሩፋዊ ኣተሓሳስባን ብሓይልታት ጸጥታ ጥቡቕ ምክትታል ክግበረሉ ምጽንሑን ን3 ዓመታት ተኣሲሩ ድሕሪ ምጽናሕ ኣብ ዝሓለፈ ወርሒ ሓምለ ከም ዝወጸን ብምጥቃስ ነቲ መጥቃዕቲ ኮኒናቶ ኣላ። እቲ ሽብርተኛ ን10 ዓመታት ኣብ ከተማ ኦክላንድ ከም ዝተቐመጠ እዩ ፖሊስ ከተማ ኦክላንድ ኣፍሊጡ ዘሎ። ኣብ ኒውዚላንድ ኣብ 2019 ብዝተፈጸመ ሽበራዊ መጥቃዕቲ 51 ሰባት ከም ዝተቐትሉ ጸብጻባት ይዝክሩ። ዝኸበርኩም ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ጊንዳዕ ዝምድና ወለዲ፣ ተማሃሮን መምህራንን ክሕይል ጻውዒት ቀሪቡ። ኣብ ንኡስ ዞባ ዓረዛ ብርሰት ኣግራብ ንምግታእ ዕቱብ ስጉምታት ይውሰድ ኣሎ። ኣብ ንኡስ ዞባታት ማይ ምነን ዓዲ ቀይሕን ወፈራታት ምዕቃብ ማይን ሓመድን ተሰላሲሉ። ኣብ ኣሜሪካ ብኮሮና ቫይረስ ናይ ዝተለኽፉ ሰባት ጠቕላላ ቁጽሪ ናብ 40 ሚልዮን ተጸጋጊዑ። ሩስያ ከተካይዶ ወጢና ዘላ ወተሃደራዊ ልምምድ ኣብ ኪዳን ሰሜን ኣትላንቲክ ኔቶ ስግኣት ፈጢሩ። እስራኤል ኣብ ልዕሊ ዒላማታት ሰራዊት ሶርያን ኢራንን፣ ሶርያ ብወገና ናብ ግዝኣት እስራኤል መጥቃዕቲ ሚሳይል ኣካይደን። ዝኸበርኩም ተኸታተልትና፣ ንሎሚ ቀዳም 4 መስከረም ዝተዳለወ ዜናዊ መሰናድኦና ኣብዚ ተፈጺሙ። ብሩኽ መዓልቲ።